ሰላም፣ ከመይ ትቕንዩ ተኸታተልቲ ኤሪትሪያን ሚድያን ፖሊሽ ቫይስ? ከመይ ትኾኑ? ንሎማዓንቲ ኣገዳሲ ሓበሬታ ንዓና ንወለዲ ይጠቅም እዩ ዝበልክዎ ትምህርታዊ ዝሓዘለ መደብ ሒዘልኩም መፅየ ኣለኹ። እዚ መደብ እዚ ድማ ብተኸታታሊ ከመሓላልፈልኩም ክፍትን እየ። እዚ መደብ እዚ ድማ ብዛዕባ ኢንተርነትን ዲጂታል መራኸብን ፅግዕተኛ ምዃን ምውጋድ ዝብል ኣርእስቲ እዩ። ስለዚ ናብቲ ቀዳማይ ክፋል ከመሓላልፈኩም፣ ቅድሚኡ ግን ነዚኣ ኤሪትሪያን ሚድያን ፖሊሽ ቫይስ ፔጅ ከም ኩሉ ግዜ ፎሎው፣ ላይክ፣ ሼር ኣይንረስዕ። ናይ ኢንተርነትን ዲጂታል መራኸብን ፅግዕተኛ ምዃን ምውጋድ። ሓበሬታ ንወለዲ ናይ ካብ 11 ክሳብ 16 ዝዕድሚኦም ህፃናት። ብተወሳኺ ኢንተርነትን ዲጂታል መራኸብን ንህፃናትን መንእሰያትን ብዙሕ ዕድላት ይህቡ። ልክዕ ከም ካልኦት ድማ ሓደጋታት ኣብ ውሽጦም ይህልዎም። ንኣብነት ከም ምምዕባል ወልፊ ዝኣመሰሉ። ብዙሓት መንእሰያት ኢንተርነትን ዲጂታል መራኸብን ንነዊሕ ብጻዕቂ ይጥቀምሉ። ከምዚ ማለት ግን ናይ ግድን ወልፊ ይመጽእ ማለት ኣይኮነን። መብዛሕትኡ ግዜ ናይ ግዚኡ ኩነታት ይኸውን። ውሑዳት ካብኣቶም ግን እዚ ነገር ናብ ኣተሓሳሳቢ ጸገማት ይምዕብል። ዕድላት። ቀዳማይ፣ ኢንተርነት ፍልጠት የመሓላልፍን ኣብ ናይ ስራሕ ዓለም ንምእታው የዳልውን። ካልኣይ፣ ዲጂታል መራኸቢ ምስ ካልኦት ሰባት ናይ ሓሳብ ምልውዋጥ ዕድላት ይፈጥሩ። ካልኣይ፣ ዲጂታል መራኸቢ ምስ ካልኦት ሰባት ናይ ሓሳብ ምልውዋጥ ዕድላት ይፈጥሩ። ሳልሳይ፣ ኢንተርነት መሰጥቲ ታሪኽን ናይ ካልኦት ዓለም ኩነታት ንምግንዛብ የገልግሉ። ራብዓይ፣ ኢንተርነት ዲጂታል መራኸብን የዘናግዑን የሐድሱን። ሓደጋታት። ቀዳማይ፣ ኣብ ኢንተርነት ግዜ ብቕልጡፍ ይኸይድን ሰብ ድማ ኣብኡ ክጥሕል ይኽእልን። ብናይ ጻዕቂ ምጥቃም ምኽንያት ድማ ማሕበራዊ ርክባት ኣብ ናይ ሓቂ ዓለም ይውሕዱ። ብፍላይ ድማ ጸወታታትን ዕላላትን ወልፈኛ ክገብሩ ይኽእሉ። ካልኣይ፣ ኣብ ኢንተርነት ኣሸገርቲ ዝኾኑ ትሕዝቶታት ከም ተርእዮ፣ ባእሲ ወይ ድማ ፊልም ስጋዊ ርክብ ይህልዎ። ንህፃናትናን መንእሰያትናን ድማ ልዕሊ ዓቕሞም ዘፍርሕ ክኾኑ ይኽእሉ። ሳልሳይ፣ ኣዝዩ ብጻዕቂ ዲጂታል መራኸቢ ምጥቃም ንጥፈታት ናይ ትምህርቲ ክጎድሉ ይኽእሉ። ራብዓይ፣ ሓደ እዋን ኣብ ኢንተርነት እተዘርግሐ ከም ናይ ውልቀ ስእልታት፣ ኣድራሻታት ወይ ቴሌፎን ቁጽርታት ክትድምስሶ ኣጸጋሚ ይኸውን። ሓምሻይ፣ ማሕበራዊ መርበባት ከም ፌስቡክ ወይ ኢንስታግራም ንህፃናት ንምንሻውን ንምቅላዕን ክጥቀመሎም ይኽእሉ። ሻድሻይ፣ ምምሳጥ ናይ ህፃናትን መንእሰያትን ከምኡ ድማ ስቱርነት ናይ ኢንተርነትን ብምጥቃም መንነቶም ብዘይተፈልጡ ሰባት ክናሸዉ ይኽእሉ። ህፃናት ከተሰንዮም ኣገዳሲ እዩ። ኢንተርነትን ዲጂታል መራኸብን ሓደጋታት ኣብ ውሽጦም ስለ ዘለዎም፣ ኣብ ናይ ኣጠቓቕማ ናይ መራኸቢታት ኣብ ውላድኩም ክትተኣማመኑ ድልየት ከተርእዩ ክትሓቱ ንውላድኩም ምስናይን ስርዓታት ከተዳልዉን ይግባኣኩም። ንውላድኩም ንኽትሕግዝዎ ናይ ግድን ኩሉ ቴክኒካዊ ዝርዝራት ክትፈልጥዎ ኣለኩም ማለት ኣይኮነን። የግዳስ ኣየናይ ቅኑዕ፣ ኣየናይ እዩ ኸ ዘይቅኑዕ ትረኽብዎ ብንጹር ክሕብርዎም ይግባእ። እቶም ምኽንያታት ድማ ግለጹሎም። ንኣብነት፣ ጓልኩም መሐንበሲ ጌራ ኣብ ዕረፍቲ ዝተሰኣለቶ ስእሊ ኣብ ኢንተርነት ክትእትዎ ከም ዘይብላ ኩሉ እቲ ምኽንያታት ከተብርሁላ ይግባእ። ይቐኒየለይ፣ ጸኒልኩም ዝሰማዕኩምኒ። ካልኣይ ግዜ ብካልኣይ ክፋል ስጋዕ ዝመጽእ ሰሰናዩ ንዓኹም።